سلام سلام كبرات تخطاتلتي channelنا خميكن لكم سلام كتلو سنايت ميتنا مهانا جلسنا اتم سبسكرايب زغبركم انكو على حنصنحكم اتم فيديونا المجمر تاغزي تريقو زلكم كا انكو على حنمزاكم نابلنا نابلاي لما انت مدبنا نسغاغركم سناي مكتتال بمجمر تاغن تحستنا كم تفتو سلازيات تراتر لايك بنكبار كتجمرون اللابو بأن لما أنت حزناكم نابوليود عالمنا خناقته أبكل تشعن سلستن كويميل جايز تسميت بهيرتيك روشان تسرحت فيلم أبملا علم لبد مليونات استقادت سرزو كروتاتنا تحدث كوميدي دراما رومانس كوتاس كل نجار ذا تقللت فيلم يحيزلكم مزيز اللخ مساهم ذلخوا عدلاو مدب أبيل ميكيلي نابت مدب كبلوكم سنة مكتتا أما جمارة فيلم حدثان جاي مهراز بحال مسبع التبيتو أب كندا زنبر تمارا مارينا نلاله دكتور مهرا بعلو بالسرحة كمبيوتر تتقيمو بزح جزية مسألينس كرهاب كفتن كلنا عزة بتا إلكترونيكاويت مسارحيتو نابرحو كالاكسات منوح جزية ملأخت خسد الدحر مفتان حدا مشات ملس خرك من كل يرين دكتور مهرا بز ملس تجاريمو نسبيتي كافلامو تتححيزهم نابتهم أبالات مرمر زركبوا البوت أخذوا خلون عزة انتو خنا جنتم مسارحتو خصحكوان كباج ولونكم أون نتمرمرو خسر زوير إن يكون دا أمبر دكتور مهرا مسبعلت بيتو كابتو بوت خملسون كلوا هندبت كاب سماي أبنز إبراك متسن كلون عزة دكتور مهرا اتون تصحفر لهم زنبارة أليانيس مخان من مرقات بأجر موت بفنسترات غلق إلو خرقمس جمرة من قدو سحيتو خقم طالو خلو يرئينا أقات أمو خوينو بعلت بيتو تونيا معلتا سلزي أخلب بفنسترا مولي آخد دحن كلاينا نري دكتور مهراقن عدلاي قبرن أبوشت تامكينان كلو كازل موبو نبو يمو بعل بيتا دحر ممواتو سونيا ناب هاقره هند تمريسا نتتاني ساتو زنبرت تقلاقيلا روهيد زبهال قلعان أب كتما كاسالي زبهال عدي ولا نايتا حرقا وزيت أما هتان كلو بزقات أمو روهيد كولن كلو نايا مروع بيت سحتاله ويون داون سيندروم كوينو يتوليدو تام حكايم نسونيا خزراربو خلو مطبحت خغبرو انتو خنا جن اتمطبحت خعوتلو زلو تخلط صبيب مخانون بارالايز ويون كساب موت كبصحو ام زخيل كنغرو خلو نعزه دحر بزح عمتات روهيت عب ود خوينو نوريو ريت ولا كو دروت ناي امرو عبيت يحلو ازي لو وهلبن امناتنا اشتو عرخون يزون حدا معلتي روهيتن يرختون حدا راج بحال هابتان صغابا من اسين يرختون كتهلالو خلو نعزه انتو خنا روهيت موتور سايكلوم هاريمولوم كهاد مكلو نري كابز بمقصال حنت نشات بحال صبغت غورزو ناي نسنت ما حزاراجينا نلال نشامس بيتسبان انداراج بيتسب نخطري دحر 15 عامتات ناب كاسالت مص بدحر زي امن قدي مسبع روهيتن محازستن تراخيبا كلا قصلان كلو نعزه اديو روهيت بزعبا زمس فلطت طمخ قبر كم زي نورو دحر منغار نشاوني قريتا حاتت كم زلو وخت نغرو خل يرين حدا معلت روهيت نتمرت خيد كله امن قدي ماكينه ناي نشاي رخبامو اديز بولو طب مذكر قريتا يلو بمصحف ام ماكينه اخغد فلاي حسب ابزر بوتا خقمطو دديو يوم بان مسعبه يوم ماستيكا غيرو ابت ومبر كلا غبو خلو راج مسيعرخ تخرخبو خلو نعزه ولا كاي قريتا نخحت ايلو زغورو مخانن تنغرم نسوم ግን ክሰምዑ ወይ ካል ኣብታهم ሞት ካን ሻኽት መጽከላ ንዕዘ ኣብዛ ሓለፈ ዘላ ገጸላውን ንሱ መኻነ ተነግሮሞ ራጅን ይዕርኽቱም ብመኻን ካርሞን ክጋፈውን ከለው ንዕዘ ኣሞዳታውን ሳይክሉ ሲሮምሉ ጥራውስቱ ቀዲዶምሉ ኸዶ ኸለው ንዕዘ ድሕርቲ ጉዳይ ቶም ዓዋሉ ምስከዱ ይዕርኽቱ ስለዝነገርዋ ሶንያ ትመጽሞ روهيت تبار بشكلته حيزن دابغي يصنح كل تزغاطمون ينغرا بدحر زي سونيا ناب حدا كافي تخيدمو كلهم تاكيبهم ترخبو سونيا بحرقان روهيت نايسنا امرو حمان كم زلوان ماون صبون كم زي فلطن كم زي مازازنن تنغرامو نشاهت سنبدن كلا نعزه سونيا نيشا غاشا سلازخنتن تلزي تفلطن كم زي تقيما دحر منغار بعراج جن قدم مهبطهم زنبرون كل ነገር كم زفلطن تنغرا سونيا بحرقان طعياتن مهراتن كما هم اندحر خوينون كم روهيت حموم مخان يحيشلا اتي قريتا إلو زحف ورقة ترئية نشاب زي فلات بزقبرو تخطط عسكلا نرئية نصبحيتو نشان روهي تخطاتيلاتو نابت بيت تمرت تخيلمو ناي كمبيوتر ممهرو بسنك زرلو زحتالي خصرفون كناشوون كلو أبو حليفون كاب كلاس كبار روخلو ترئية بدحر زي روهي تدقوت ينبعاتون مكوز صاركن كالاسن كلينا نعزة بدحر زي نشان نابقزوهم بمخاد حداش بشكلة تاقزي سربرايز تقبرمو نزغدلو تبدلون يقريه تخط حد خلان عزة أما جمرتا روهي تكنزقاب كون تفتنا نراجن يقروختون يقريه
ከም ዝሓጥዎ ምስ ገበረት ግን ሙሉእ ብሙሉእ ይቕሬታ ይገብረላ ብድሕሪ እዚ መስታ ኣስትዮን ከላግጽሉ ከለዉ ንሻ ትሪኦም እሞ ክትኩርየሉ ከሎ የርእየና ካብዚ ብምቕጻል ክልቲኦም ዝፋተው መሓዙት ይኹኑ እሞ ብሓደ ግዜ ክሕልፉ ከለዉ ንርኢ ንሻ ነቦኣ ብዛዕባ ናይ ሮሄት ኩነታት ምስ ዕለለቶ ሮሄት ፍቕርን ምክንኻንን ከም ዘድልዮ ይነግራ ሓደ መዓልቲ ሮሄት ናብ ገዛኣ ቀይሕ ፊዮሪ ሒዙላ ይኸይድ እሞ ንሻ ከዓ ተቐቢላ ኣብ ምዕጉርቱ ድሕሪ ምስዓም ኣፍቃሪቱ ከም ዝኾነት ትነግሮ ናብ ገዛኣ የእትያ ከዓ ምስ ሙሉእ ቤተሰባ ተላልዮን ከምኡ እውን ኮምፒተራ ክተርእዮ ከላ ንዕዘብ ብድሕሪ እዚ ሮሄት ናብ ገዝኡ ሒዝዋ ድሕሪ ምኻድ ናይ ኣቦኡ ኮምፒተር የርእያ እሞ ብዘይፍላጥ መልእኽቲ ናብተን ኤልያንስ ክልእኹ ከለዉ ንዕዘብ ንጽባሒቱ ሮሄትን ንሻን ናይ ራጅ ፀወታ ባስኬትቦል ክዕዘቡ ከለዉ ንሪኦ ናይ ራጅ ጋንታ ቀዳሞት ወፂኦም ክሽለሙ ከለዉ ንሻ ብጣዕሚ ተሓጒሳ ይርእያ እሞ ሮሄት ባስኬትቦል ክለማመድ ከም ዘለዎ ይውስን ናይ ምሸት ሮሄት ንበይኑ ኣብቲ ሜዳ ባስኬት ክለማመድ ከሎ ራጅን የዕርኽቱን ኮይኖም ብምምጻእ ንሮሄት ክነላምደካ ኢና ይብልዎ ሮሄት ክሕግዝዎ ስለ ዝደለዩ ብሓጎስ ተሰማሚዑ ልምምዱ ምስ ጀመረ በቲ ኩዕሶ ብተደጋጋሚ ሃርሞን ከጋፍዕዎን ከለዎ የርእየና ብድሕሪ እዚ ራጅ ናብ ንሻ ንኸይቀርብ ኣኽቢሉ የጠንቅቖሞ ገዲፎሞ ይኸዱ ብድሕሪ እዚ ሮሄት እንዳበኸየ ንገዝኡ ብምኻድ ንኣምላኹ ሓያልን በሊሕን ንኽገብሮ ኣምሪሩ ክልምኖ ከሎ ንዕዘብ ካብዚ ብምቕጻል ናይ ኣቦኡ ኮምፒተር ካብ ኣልየንስ መልእኽቲ ስለ ዝመጻ ክተድምጽ ከላ የርእየና ሮሄት ብምግራም ናብኡ ድሕሪ ምኻድ እተን ኣልየንስ መልሲ ይህበን ከምዚ ክገብር ከሎ ነጎዳ ይመጽእ መብራህቲ እውን ውልዕ ጥፍእ ትብል ነበር ኣዲኡ ሶንያ ብስምባደ ብጉያ ድሕሪ ምኻድ ትረኽቦ እሞ ኣቦኡ ብሰንኪ ከምዚ ስለ ዝሞተ እጨ ናይ ኣቦኡ ከይወርዶ ፈሪሓ ንወዳ ብሕርቃን ብምህራም መደቀሲኡ ንኸይድ ትነግሮ ነዊሕ ከይጸንሐ ሙሉእ መብራህቲ ናይቲ ከተማ ክጠፍእ እንከሎ ንዕዘብ ብኡ ንብኡ እውን ሓንቲ ዓባይ መንኰርኰር ናይ ኣልየንስ ኣብ ልዕሊ ከተማ ካሳሊ ክትዝምቢ ከላ የርእየና ድሕሪ ዝተወሰነ ደቓይቕ መብራህቲ ትመጽእ እሞ ሙሉእ ህንዲ ከዓ በቲ ዜና ክናወጽ ከሎ ንዕዘብ ብድሕሪ እዚ ሰበስልጣን ናይቲ ዓዲ ነቲ ቶም ኣልየንስ ዝዓለብሉ ቦታ ይረኽብዎ እሞ እቲ ከባቢ ምስ ተዓዘብዎ ኣሰር ናይ እግሪ ብምርካቦም ኣብቲ ቦታ ሓደ ካብኣቶም ገዲፎም ከም ዝኸዱ የረጋግጹ ብድሕሪ እዚ ሓላፊ ናይቲ ዳህሳስ ብምሉእ እቲ ከባቢ ክድህስስዎ ከም ዘለዎም ትእዛዝ ከመሓላልፍ ከሎ ንዕዘብ ንሻ ኣቦኣ ሓደ ካብቶም ኣልየንስ ተሪፉ ከም ዘሎ ክዛረብ ስለ ዝሰምዓቶ ሄዳ ንሮሄት ትነግሮ ክልቲኦም ተተሓሒዞም ከዓ ክደልይዎ ናብቲ ጫካ ይኸዱ ድሕሪ ቁሩብ ምድላይ ሓደ ሰማያዊ ኣልየን ይረኽቡ እሞ ካብ ዝሃድኖ ዝነበረ ከልቢ ኣድሒኖም ናብ ገዝኦም የምጽዎ ገዛ ምስ ምጽዎ ዝኾነ ኣሽሕራዊ ሓይሊ ከም ዘለዎ እቲ ሓይሉ እውን ካብ ፀሓይ ከም ዝረኽቦም ይግንዘቡ እሞ ጃዱ ኢሎም ስም የውፅሉ ብድሕሪ እዚ ሮሄት ኣብ ገዝኡ ሓቢእዎም ከሎ ይዕርኽቱ ይፈልጡ እሞ ንወላ ሓደ ንኸይነግሩ ብምጥንቃቕ ምስ ጃዱ የላልዮም ካብዚ ብምቕጻል እቲ ትርኢት ናብ ራጅ እዩ ዝወስደና ራጅ ርክብ ናይ ሮሄትን ኒሻን እንዳጠንከረ ስለ ዝመፀ ብጣዕሚ ከም ዘሸቐሎ እዩ ዝገልጸልና ካብ ምሸቓሉ ዝተላዕለ እውን ከይዱ ኣቦኡን ኣቦኣ ናብ ዝተረኽብሉ ቦታ ናብ ኒሻ ክምርዖ ምዃኑ ክነግሮም ከሎ ንዕዘብ ካብዚ ብምብጋስ ኒሻ ናይ ሓሶት ወረ ስለ ዝዘርግሐ ክተፋጦ ከላ ኢና ንዕዘብ ብድሕሪ እዚ ራጅ ነንሓድሕዶም ከም ዘሰማምዑን ከም ዝፋትዎም ብምጥቃስ ኣብ ዝሓፀረ ግዜ ክምርዓዋ ከም ዝደሊ ምስ ሮሄት ዘለዋ ምሕዝነት እውን ከም ዘጨንቆን ምስኡ ዘለዋ ርክብ ክትቅንሶ ከም ዘለዋ ክነግራ ከሎ ንዕዘብ ኒሻ ብወገና ሓሶት ከም ዘይትፈቱ ብምንጋር ኣብ ውልቃዊ ሂወታ እውን ከም ዘይምልከቶን ነጊራ ተፋንዎ እዚ ከምዚ ኢሉ ከሎ ሮሄት እቲ ኣብቲ ከባቢ ዝናፈስ ዝነበረ ዘረባታት ሓዚኑ ኖርማል ሰብ ኮይኑ ዘይምፍጣሩ ብምስትምሳል ክዛረብ ከሎ ንሰምዖ ኣዲኡ ሶንያ ምስ ኣረጋግአቶ ብዛዕባ እቲ ከምዚ ኮይኑ ንኽፍጠር ምኽንያት ዝኾነ ሓደጋ ተዘንትወሉ ከላ ንዕዘባ እዚ ከምዚ ኢሉ ከሎ ሮሄት ብዝተሰብረ ሞራል ከምዚ ኢሉ ክዛረብ ከሎ ጃዱ ተሓቢኡ ክከታተሉ ከሎ ንርኢ ብድሕሪ እዚ ሓደ ነገር ክገብረሉ ከም ዘለዎ ኮይኑ ስለ ዝተሰምዖ ናብ መደቀሲኡ ብምኻድ ማጂኩ ተጠቒሙ ናይ ሮሄት ኣእምሮ ክሓጽብ ከሎ ንዕዘብ ብዘገርም ኩነታት ንጽባሒቱ ሮሄት ካብ መደቀሲኡ ይበራበር እሞ ኣዒንቱ ብዘይ ዳቢስታ ክርእያ ከኣለ ኣብዚ ብምቕጻር ሮሄት ናብ ትምህርቲ ምስ ከደ ሓንጎሉ ተኸፊትሉ ናይ 10ይ ክፍሊ ሕጦ ብዘይ ፀገም ክምለስ ከሎ ንዕዘብ በቲ ውቕዓት እውን ዳይሬክተሩን መምሃራኑን ክግረሙ ከለዉ ንዕዘብ ብድሕሪ እዚ እቲ ናይ ኮምፒተር መምህሩ ከም ቀደሙ ከናሽወን ከናኣውሰን ከሎ እቲ ሓላፊ ናይቲ ቤት ትምህርትን ካልኦትን የርክብዎ እሞ ምኽንያቱ ኣብ ዝሓተትሉ ግዜ ሱቕ ኢሉ ወደ ሓደ ከም ዘይፈልጥ ይነጊርዎ ሮሄት ምስ ተሓተተ ግን ብሙሉኦም ኣብቲ ክላስ ዝነበሩ ከገርሞም ከሎ ንዕዘብ ብድሕሪ እዚ ነቲ መምህሩ ከምኡ ዓይነት ፀገም ዘለዎም ሰባት ክሕግዝ እምበር ከናሽው ከም ዘይብሉ ይነግሮ ኣብታ መዓልቲ ናይ ራጅ ዕርኽቱ ናብቲ ቤት ትምህርቲ ብምምጻእ ንሮሄት ከጋፍዕዎ ክፍትኑ ከለዉ ንዕዘብ እንተኾነ ግን ሮሄት ከም ቀደሙ ስለ ዘይነበረ ዘገርም ብቕዓት ክሃርሞን ከሎ ይዘርእየን ምኽንያቱ ጃዱ ወላ ኣካላዊ ብቕዓት ይወሲኹሉ ነይሩ ብድሕሪ እዚ ሮሄትን ኒሻን ተራኺቦም ብዛዕባ እቲ መርዓ ሰሚዑ ከዘራርባ ከሎ ንዕዘብ ካብዚ ብምቕጻር ሮሄት እቲ ዘጋጠሞ ብኣግርሞት ንጃዱ ክዕልሎ ከሎ የርእየና ኣብ መወዳእታ ሓቒፉ ከመስግኖ ከሎ ንዕዘብ ኣብዛ ህሞት እዚኣ ኣዲኡ ትመጽእ እሞ ንጃዱ ምስ ረኣየቶ ብስምባድ ወዳ ካብኡ ተኣልዮ ሮሄት ከረድኣ ወላ እኳ እንተፈተነ ክትሰምዖ ኣይከኣለትን ናብ ፖሊስ ደዊላ ክትሕብር ምስ ከደት ግን ሃንደበት ካብ ቤት ትምህርቲ ተደዊሉ ሮሄት ዘደንቕ ብቕዓት ከም ዘምፅአን ናብ 10ይ ክፍሊ ከም ዘሕለፍዎን ክነግርዋ ከለዉ ንዕዘብ ብድሕሪ እዚ ሮሄት ኩሉ እቲ ዝኾነ የዘንትወላ እሞ ሶንያ ንጃዱ ሓቒፋ ክተመስግኖ ከሎ የርእየና እዚ ከምዚ ኢሉ ከሎ እቲ ቀንዲ መርማሪ ናይታ ከተማ ካን ናይ ህንዲ ተመራመርቲ ናይ ጠፈር ኣምፂኡ ነቲ ኣሰር ክምርምርዎ ክገብር ከሎ ንዕዘብ ኢንስፔክተር ካን ነቲ ኣልየን እንተስ ብሂወቱ ወይ እውን
ሞይቱ ንኸምጽኦ ሓላፍነት ስለ ዝተዋህቦ ዝከኣሎ ክገብር ከሎ ኢና ንዕዘብ። ኣብዚ ብምቕጻር ሮሄት ብዳንሲ ብቕዓቱ ንኽፍተን ኣብ ስቴጅ ይወፅእ እሞ ዋላ እኳ ኒሻ ክተውርሎ ተፈተነት ምውራድ ከኣብያ ኢና ንሪኦ። ብድሕሪ እዚ ሮሄት ተወዳዲሩ ብዘደንቕ ብቕዓት ምስዕሳዕ ንኹሎም ኣብቲ ክለብ ዝነበሩ ብምግራም ነቲ ውድድር ክዕወተሉ ከሎ ንዕዘብ። ኣብታ ሰዓት ራጅ ምስ ኣዕሩኽቱ ኣብቲ ቦታ ተረኺቦም ንሮሄት ክቋሽሽዎ ምስ ፈተኑ ንሱን ኣዕሩኽቱን ብምዃን ባስኬትቦል ክገጥምዎን ከም ዝደሊ ይነግሮ። ብድሕሪ እዚ እቲ ትርኢት ናብቲ ጸወታ እዩ ዝወስደና። ሮሄት ምስ ህፃናት ኣዕሩኽቱ ምስ በዓል ራጅ ክጋጠሙ ከለዉ ንዕዘብ። ጃዱ ኣብ ንእሽተይ ባኮ ተሓቢኡ ይዕዘብ እኮ እንተነበረ በቲ ተፈጢሩ ዝነበረ ደመና ፀሓይ ክረክብ ስለ ዘይከኣለ ንበዓል ሮሄት ክሕግዞም ዘይምኽኣሉ ኢና ንግንዘብ። ከም ውፅኢቱ ከዓ ናይ በዓል ራጅ ጋንታ ማዕለያ ዘይብሉ ጎል ከቑፅሩ ክኣሉ። ናይ ጸወታ ግዜ ክውዳእ ቁር ምስ ተረፈ ግን ፀሓይ ብምምፅኣ ነገራት ክቀያየሩ ከለዉ ንዕዘብ። ጃዱ ፀሓይ ብምርካቡ ከም ርግቢት ከብርሮን ከሎ ኢና ንዕዘብ። ከም ውፅኢቱ ከዓ ናይ ሮሄት ጋንታ ብዙሕ ጎል ብምዝጋብ ነቲ ጸወታ ክዕወትሉ ከለዎ የርእየና። ድሕሪ ዝተወሰነ ሮሄት ንኒሻ ሒዝዋ ናብ ቤተሰባ ብምኻድ ማዕረ ክንደይ ከም ዘፍቅራን ከምቲ ሰብ ዝብሎ ናይ እምሮ ዝሕታለ ከም ዘይብሉን ከም ዝተመሓየሸን ብርእሰ ተኣማንነት ከብርሃሎን ከሎ ንዕዘብ። ኣብዚ ሰዓት እዚ ሙሉእ ብምሉእ ደሓን ኮይኑ ከም ዘሎን ጓሎም ክወስዳ ከም ዝደልን ክነግሮም ከሎ ንሻ ተገሪማ ደገፋ ክተስምዕ ከላ ንዕዘብ። እዚ ከምዚ ኢሉ እንከሎ ራጅ ምስ ኣዕሩኽቱ ብምዃን ነቲ ሓቂ ክበፅሕዎ ብምሕሳብ ነቶም ህፃውንቲ ኣዕሩኽ ናይ ሮሄት ክኸትርዎም ከለዉ ንዕዘብ። ብድሕሪ እዚ ኣብ ህድማን ከለዉ ጃዱ ካብቶም ቆልዑ ወዲቑ ተንከባሊሉ ይጸድፍ እሞ ኣብቲ ቦታ ሓደ ፖሊስ ጸኒሑ ክሪኦ ከሎ ንዕዘብ። እዚ ፖሊስ ናብቲ መደበር ፖሊስ ብምድዋል ከም ዝረኸቦ ይሕብር እሞ ኣብ ሓፂር ግዜ ይኸብዋ። ኣብታ ህሞት ሮሄት መፂኡ ንጃዱ ሒዝዎ ክሃድም ንዕዘብ። ሮሄት ክሃድም እንከሎ ራጅን ኣዕሩኽቱን ኣብ መንገዲ ይረኽብዎ እሞ ከኣርሞ ይፍትኑ። ሮሄት እውን ናይ ሓመቐን ዓፀፌታ ናቶም ክመልሰሎም ከሎ ንዕዘብ። ኣብ ከምዚ ሃባህቦም ከለዉ እቶም ፖሊስ የርክብዎ። እቲ ንብረት ምስ ፈተሽዎ ግን ጃዱ ኣይኮነን ጸኒሕዎም። ጃዱ እቲ ፖሊስ ክደዋውል እንከሎ ከይረኣዮ ከምልጥ ክኢሉ እዩ። ብድሕሪ እዚ እቲ መርማሪ ፖሊስ ንሮሄት ንገዝኡ ክኸይድ ከም ዝኽእልን ናፃ ምዃኑ ክነግሮ ከሎ ንዕዘብ። ብድሕሪ እዚ ሮሄት ንገዝኡ ብምኻድ ምስ ኣዕሩኽቱን ጃዱን ይረኸብ። እቲ ዘጋጠመ ምስ ነገሮም ንሻን ኣብ ቤተሰቡ ናብ ዝመፀሉ ንኽሰዶ ትነግሮ እሞ ሮሄት ግን ክሰዶ ኣይደለየን ነይሩ። እንተኾነ ግን ጃዱ ካብ ቤተሰቡ ምፍላዩን በቲ ኩነታት ሓዚኑ ምስ ረኣዮ ንኽሰዶ ይሰኣም። እንተኾነ ግን ጃዱ ክኸይድ ከሎ ብምሉእ እቲ ዝሃቦ ሓይሊ ምስኡ ክኸይድ ምዃኑን እንደገና ናብቲ ዝነበሮ ክምለስ ምዃኑን ይፈልጥ። ይኹን ዳ እምበር ክሰዱ ከም ዘለዎ ድሕሪ ምውሳኑ ኣዝማዱ መፂኦም ንኽወስድዎ መልእኽቲ ይልእ ከለዉ። እዚ ከምዚ ኢሉ እንከሎ እቲ መርማሪ ፖሊስ ምስ ብዙሓት ፖላይ ብምዃን ገዛ እንዳ ሮሄት ከቢቦሞ ንዕዘብ። እቲ ኣሌን ምስኡ ምህላዉ ከም ዝፈለጡን ተረክበን ከም ዘለዎውን ብመጉልሒ ድምፂ ይነግርዎ። ሮሄት ነቲ ናይ ፖሊስ ትእዛዝ ብምንጻግ ንጃዱ ሒዝዎ ብድሕሪት ማዕጾ ክሃድም ከሎ ኣኽቢቦም ይሕዝዎ እሞ ንጃዱ ይወስድዎ። ንዝያዳ ምርምር እውን ናብ ኣሜሪካ ክሰድዎ ምዃኖም ክዛረቡ ከሎ የርእየና። ሮሄት ተስፋ ይቆረፀን በቲ ጃዱ ዝሃቦ ሓይሊ ተጠቒሙ ነቶም ፖሊስ ብምህራም ኣብ መወዳእታ ንጃዱ ክድሕኖ ክኢሉ ናብ ሓደ ቦታ ብምውሳድ ጣመን ኮርኮር ትመጽእ እሞ ንጃዱ ተፋኒዎ ምስ ቤተሰቡ ክሰዶ ከሎ ንዕዘብ። ብድሕሪ እዚ ሮሄት ንጃዱ ከምልጥ ሓጊዝካዮ ተባሂሉ ኣብ ቤት ፍርዲ ይኽሰስ። ድሕሪ ነዊሕ ክርክር ከዓ በቲ ዝነበሮ ናይ ርእሲ ፀገም ናፃ ክወፅእ ይኽእል። ብድሕሪ እዚ ንጃዱ ንምድሓን ዝኸፈሎ መስዋዕቲ ተራእዩ ምምሕዳር እታ ከተማ ሮሄት ክሽልሞ ከሎ ንዕዘብ። ሓደ መዓልቲ ንሻን ሮሄትን ወክ እንዳገበሩ ከለዉ ራጁን ምስ ኣዕሩኽቱ ይረኽብዎም እሞ ንሮሄት ከላግጹሉ ይፍትኑ። ኒሻን ሮሄት ተፍቅሮ ስለ ዝነበረ በኣስ ኣይደለየት። ሮሄት ግን ብሕርቃን ተመሊሱ ነቲ ዝሃረመሉ ኩዕሶ ብምቕላዕ ንራጅ ግንባር ይሃርሞ እሞ ብዝረኣዮ ብጣዕሚ ክግረም ከሎ ንርእዮ። ምኽንያቱ ጃዱ ብምሉእ እቲ ሓይሊ ኩሉ ግዜ ከም ዝሃቦ ስለ ዝተገንዘበ። ብድሕሪ እዚ ኒሻን ሮሄትን ንጃዱ ከመስግንዎ ከለዉ ንዕዘብ። እታ ፊልም ኣብዚኣ ትዛዘም። እምበኣር ዝኸበርኩም ተኸታተልትና ቪድዮና ክሳብ መወዳእታ ስለ ዝተኸታተልኩሞ ብጣዕሚ ኢና ነመስግነኩም። ዝበለፀ ትሕዝቶ ሒዝና ንኽንመፅእ ናትኩም እትብባዕ የድልየና እሞ ሰብስክራይብ ብምግባር ደገፍኩም ክተርእዩና ብትሕትና ንሓትት። ካልእ ኣብ ቀጻሊ መደብና ተዕርይዎ ኣለኩም ትብልዎ ነገር ኣብ ኮሜንት ርእይቶኹም ክትቡናን ክነቕርበልኩም ትደልይዎ እንተደኣ ሃድይውን ሓሳብኩም ክተካፍሉና ከም እትኽእሉ ብትሕትና ንሕብር። ብዝተረፈ ነዚ ቪድዮ ላይክ ብምግባር ኣይትረስዑ። يغنينا سلام كغنينا نتمنى سابقة المدنة نحن